ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 18 ለካቲት ፈነወና ይፍልም ኣሎ። ምክትታልኩም እናዓደምና፣ ከም ናይ ኩሉ ግዜ ዜና ከነቐድም ኢና። ፈለማ ኣርእስታቱ። ሰለስተ ኤርትራውያን ተቐዳደምቲ ኣብ ዙር ሩዋንዳ 2022 ክወዳደሩ እዮም። ሓይልታት ትግራይ ኣብ ክልል ኣምሓራ ገበናት ኣንጻር ሰብኣውነት ፈጺሞም ክብል ኣምነስቲ ኢንተርናሽናል ከሲሱ። ስዑዲ ዓረብ ን30 ደቂ ኣንስትዮ መራሕቲ ባቡር ዝወጸ ናይ ስራሕ ዕድል 28,000 ኣመልኪተን። هذه إذاعة إرنا. ዜና ብዝርዝር ዘስማዕኩም ኣማኑኤል ግርማየ። ሰለስተ ኤርትራውያን ተቐዳደምቲ ንኣህጉራውያን ክለባቶም ወኪሎም ሰንበት 20 ለካቲት ኣብ ከተማ ኪጋሊ ኣብ ዝኽፈት ውድድር ብሽክለታ ዙር ሩዋንዳ 2022 ክቀዳደሙ እዮም። እዞም ኣብዚ ንመበል 14 ግዜኡ ዝካየድ ዘሎ ዙር ዝሳተፉ ሰለስተ ኤርትራውያን ተዓዋቲ ዙር ሩዋንዳ 2020 ናትናኤል ተስፋጽዮን ካብ ኢጣልያዊት ፕሮ ኮንቲኔንታል ቲም ድሮን ሆፐር ኣንድሮኒ ጂዮካተሊ፣ ተዓዋቲ ሓሙሽተ መድረኻት ዙር ሩዋንዳ መትከል ኢዮብ ካብ ማሌዥያዊት ኮንቲኔንታል ቲም ተሬንጋኑን ሄኖክ ሙሉብርሃን ካብ ጀርመናዊት ኮንቲኔንታል ቲም ባይክ ኤድን እዮም። ተቐዳዳማይ መሓሪ ተወልደ እውን ብደቡብ ኣፍሪቃዊት ጋንትኡ ኮንቲኔንታል ቲም ፕሮታች ኣብ ዙር ሩዋንዳ ንምውድዳር ከም ተቐያሪ ተመሪጹ ኣሎ። ኣብዚ ዙር ንብርክት ዝበለ ዓመታት ተኻፊላ ብዙሕ ዓወታት ዝሓፈሰት ሃገራዊት ጋንታ ኤርትራ ተቐዳደምታ ክታበት ኣንጻር ኮቪድ ክወስዱ ብዘይምኽኣሎም ካብ ዙር ሩዋንዳ 2022 ክትቦክር እያ። ካብ 20 ክሳብ 27 ለካቲት ዝሰላሰል 2.1 መዕቀኒ ዘለዎ ዙር ሩዋንዳ ኣብ ሸውዓተ መድረኻትን ሓደ ናይ መእተዊ ውድድር ክሮኖሜተርን ልዕሊ 930 ኪሎ ሜተር ክሽፍን እዩ። ኣብዚ ናይ ሎም ዘመን ውድድር ኣርባዕተ ሃገራውያን ጋንታታት፣ ሓንቲ ወርልድ ቱር ቲም፣ ሓሙሽተ ፕሮ ኮንቲኔንታል ቲምን ትሽዓተ ኮንቲኔንታል ቲምን ብሓፈሻ 19 ጋንታታት ክቀዳደማ እየን። ሓይልታት ትግራይ ኣብ ሰፊሕ ከባቢታት ክልል ኣምሓራ በጺሖምሉ ኣብ ዝነበሩ እዋን ምስ ገበናት ኣንጻር ሰብኣውነት ዝጽብጸብ ብዙሕ ግፍዕታት ከም ዝፈጸሙ ኣምነስቲ ኢንተርናሽናል ገሊጹ። እቲ ኣህጉራዊ ተጣባቒ ሰብኣዊ መሰላት ብ16 ለካቲት ኣብ ዘውጽኦ ጸብጻብ፣ ሓይልታት ትግራይ ኣብ ክልል ኣምሓራ ጃምላዊ ቅትለትን ዓመጽ ደቂ ኣንስትዮን ዝኣመሰለ ብዙሕ ገበናት ኣብ ልዕሊ ሰላማውያን ሰባት ከም ዝፈጸሙ ወቒሱ። 14 ዓመት ዝዕድሚኦም ቆልዑ ከይተረፈ ግዳያት እዚ ብሓይልታት ትግራይ ዝተፈጸመ ገበናት ምዃኖም እቲ ጸብጻብ ይጠቅስ። ሓይልታት ትግራይ ብፍላይ ንጨናን ቆቦን ኣብ ወርሒ ሓምለ 2021 ምስ ተቖጻጸርዎ፣ ኣብ ወርሓት ነሓሰን መስከረምን 2021 ብዙሕ ገበናት ከም ዝፈጸሙ ዝኣከቦ ሰነዳት ከም ዘረጋገጸ እዩ ኣምነስቲ ኢንተርናሽናል ዘመልክት። እቶም ሓይልታት ኣብቲ ክልል ዝርከብ ከም ሆስፒታልን ኣብያተ ትምህርትን ዝኣመሰለ ትካላት ወሃቢ ህዝባዊ ኣገልግሎታት ከም ዝዘረፍዎን ከም ዘዕነውዎን እውን ተሓቢሩ ኣሎ። ናብ ካልኣይ ዓመቱ ዝኸይድ ዘሎ ኲናት ኢትዮጵያ ብኹሎም ወገናት ኣብ ልዕሊ ሰላማውያን ሰባት ከቢድ ገበናት ይፍጸም ከም ዘሎ ክጥቀስ ጸኒሑ እዩ። ኣብ ኢትዮጵያ ገበናት ኣንጻር ሰብኣውነትን ገበናት ኲናትን ከም ዝተፈጸመ ዝምርምር ናጻ ኣህጉራዊ ኣካል ናብቲ ኲናት ዝተኻየደሉ ከባቢታት ብምብጻሕ መጽናዕቲ ከካይድ ይድፍኣሉ ኣሎ። ኣብ ንግስነት ስዑዲ ዓረብ መራሕቲ ፈጣናት ባቡር ክኾና ንዝደልያ 30 ደቂ ኣንስትዮ ክፉት ናይ ስራሕ ዕድል ከም ዘሎ ምስ ተሓበረ፣ ኣስታት 28,000 ደቂ ኣንስትዮ ከም ዘመልከታ ኣራብ ኒውስ ገሊጹ። ዋና ኣካያዲ መንገዲ ባቡር ስዑዲ ዓረብ ዝኾነ ናይ ስጳኛ ትካል ሬንፌ፣ ነቲ ካብ ስዑዳውያን ደቂ ኣንስትዮ ብኢንተርነት ዝመጾ ናይ ስራሕ ንደሊ ኢና መመልከቲ ሰነዳት ብመሰረት ክማላእ ዘለዎ ኢሉ ዘቕረቦ ቅጥዕታት ብምጽራይ፣ ነቲ ብዝሒ ናብ ፍርቂ ከጉድሎ ይጽዕር ከም ዘሎ ብ16 ለካቲት ኣብ ዘውጽኦ መግለጺ ኣፍሊጡ። ንምምራሕ ፈጣናት ባቡር ይበቕዓየን ዝበለን 30 ስዑዳውያን ደቂ ኣንስትዮ ክሳብ መፋርቕ ወርሒ መጋቢት ክመምየን ተስፋ ከም ዘለዎ እቲ ትካል ጠቒሱ። ድሮ 80 ደቂ ተባዕትዮ መራሕቲ ባቡር ቆጺሩ ዘሎ ትካል ረንፌ፣ 30 ደቂ ኣንስትዮ ዝርከብዎም ተወሰኽቲ 50 ሰራሕተኛታት ንምቑጻር ካብ ዘቕረቦ ረቋሒታት ኣካዳሚያዊ ብቕዓትን ምልከት ቋንቋ እንግሊዝን እዩ። ነዚ ሞያ እዚ ዝተሓጽያ 30 ደቂ ኣንስትዮ ነቲ ካብን ናብን ከተማታት መካን መዲናን ዝሕንበብ ፈጣን ባቡር ንምምራሕ ደሞዘን እናተኸፍለን ንሓደ ዓመት ክስልጥና እየን። ኣብ ስዑዲ ዓረብ ዘመናዊ መንገዲ ባቡር ዝዝርግሕ ዘሎ ናይ ስጳኛ ኩባንያ ረንፌ፣ ስዑዳውያን ደቂ ኣንስትዮ መራሕቲ ፈጣናት ባቡር ክቖጽር ዝወሰነሉ ምኽንያት፣ እታ ሃገር ደቂ ኣንስትዮ ኣብ ኩሉ ዓውድታትን ሞያን ክሳተፋ ዘኽእል መሰላት ብመጠኑ ብዝኸፈተቶ ዕድላት እዩ። ስዑዲ ዓረብ ኣብ 2017 ብዘውጻቶ ኣዋጅ መሰረት፣ ደቂ ኣንስትዮ ብዘይ ሓገዝ ደቂ ተባዕትዮ ባዕላተን መኪና ክዝውራ ከም ዝፈቐደት ይዝከር። ክቡራት ሰማዕቲ፣ ዜና ተዛዚሙ ኣሎ። ዕላል ምስ ንጉሰ ዓርከይ ዝስዕብ ትሕዝቶና እዩ። ምሳና ጽንሑ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉሰ ዓርከይ። እሞ ሚልዮን ሓወይ፣ ዘይትኹሪ እንተኾንካስ፣ ሓደ ሕቶ ዶ ክሓተካ? ከመይ ገይሩ እሞ? ዘኹሪ ድዩ ወይ ዝቕጭ ዘምጽእ እዩ ወይስ ደሓን እዩ ክፈልጦ ሃብትሽ? ደሓን ዕድልካ ርአ። ቅድሚ ሕጂ ኮሪኻና ዶ እንታይ ጌርና ኢና? ሃብትሽ ዝብሉኻስ እንታይ ኢኻ ወደይ? ንቡር ንዘይግብኦ ክብረት ትህብ? ሚሊ ደኣ እሞ ዋላ ሕጉሰይ ዝበልካዮ እንድዩ ሓሓንሳእ ባጥ ዘብሎ። የተገጎይ ዝበልካዮ ኸኣ ኣስሕቖ። ጊንጢ ምዃኑ ጠባዩ ደኣ መዓስ ጠፊኡኒ? ፈንጤጋር ዲኻ ትብሎ ንስኻ ተረኸብካ? ኣነስ እቲ ክቡር ወግዕና ደሪኹኒ እምበር፣ ሓቅኻ ኢኻ። ንሚልዮንሲ ክንድዚ ቀብጠርጠር ኣይመድለየን። በል ሕራይ፣ ዋላ ከየቀባጠርካ ኮርየኒ። ከተሕርቐኒ ምዃንካ እኳ ብኣግኡ ገሚተ ኣለኹ። ከቖጥዓካ ኢለ ዘይኮንኩሲ፣ ክፈልጥ ስለ ዝደለኹ እየ ክሓተካ። ብዛዕባ እዞም ንመንግስትና ዘጸልሙ ጉጅለታት እየ ክሓተካ ደልየ። ንመንግስትኻ ደኣ እሞ ከመይ ገይሮም ከጸልምዎ? ንናይ መንግስትኻ ኢኻ ትብል ዘለኻ እሞ ቅድም ኣነጽረለይ። ብድሕሪኡ ብዛዕባ ምጽላምን ዘይምጽላምን ክንዛረብ። ናይ ኤርትራ መንግስተይ እየ ዝብለካ ዘለኹ። እንተ ዝብ፣ ነዛ ዘረባ እዚኣ መዓስ ኢኻ ትገድፋ? ኣብ ደገ ዝነብር ህዝብና እኳ መንነት ይቀየረን። ዋላ ዓዲ ጻዕዱ ያሉ ልቡ ምስ ኤርትራ እዩ። ደሓን ንጉሰ፣ ብዙሕ ኣይትህለኽ። ሃብትሽ እውን ክልተ መንግስታት ከም ዘለዎ ተኣሚኑ እዩ። ክልተ መንግስታት ይሃልዉኒ ደኣ እምበር፣ ሃመይን ቀልበይን ግና ምስ ኤርትራ ሃገረይ ዘሎ። ግርም፣ ነቲ ናይ ጻዕዱ መንግስትኻ ኣጸሊሞሞ እንተትብለኒ፣ ዘይሕብሩ ሂቦሞ ኢለ ምኸዓብክዎም ነይረ። ነዚ ናይ ኤርትራ መንግስቲ ግና እንተጸለምዎሲ፣ ወላ ሓንቲ ይበደሉን። ጸሊም እንድዩ። ንመንግስትና ጸሪፍካዮ ማለት ድዩ? ኣየ ንጉሰ ጸሊም፣ ሕጂ ኸ ዝጸረፍኩኻ ኮይኑ ዶ ተሰሚዕካ? ንመን ደኣልካ ጸሊም ትብሎ? ንስኻ ዶ ካባይ ትቕይሕ ኢኻ? ደሓን ኣይትበኣሱ በጃኹም። ልምዲ ኮይኑና እምበር፣ ጽልሚሲ ከሐብነና እምበር ከሕፍረና ኣይግብኦን እዩ ነይሩ። ወዮ ደኣ ንጉሰ፣ ተገሪህካ ተዛሪብካዮ እምበር፣ ኣይኮነን ዶ ንሕናሲ? እቶም ሓናፍጽ እውን ከም ጸለምቲ እዮም ዝቑጸሩ። ንጣብ ደም ጸሊም እንተላትካ፣ ጸሊም እዮም ዝብሉኻ። ጽልሚ መን ካብ ናይ መን ይሓይሽ ኣይኮኑን ዝርእይዎ። ሕጂ ንሕናሲ ከምዞም ካልኦት ኣፍሪቃውያን ገይሮም ይርእዩና ማለት ድዩ? ይገርመካ እዩ ንጉስ ሓወይ፣ ብዘይካ ውሑዳትሲ መብዛሕትኦም ኣይፈልዩናን እዮም። ኩላትና ሓደ ዓይነት ኮይንና ኢና ንረኣዮም። እዚኣቶም ደኣ እሞ ራሲስት ማለት እኮ እዮም። ንስኻ ኢኻ ዓሌታዊ ትኸውን ዘለኻ ንጉሰ። ኩላትና ሓደ ኮይንና ንረኣዮም እኮ እዩ ዝብለካ ዘሎ። እምበር ዶ ርዳእካ እዩ? ቁሩብ እንተጸሊምካስ በቃ ካብቶም ኣፍንጮም ገፋሕቲ፣ ጀልዓት ከናፍሮም ሓርፋፋት ኣይፈልዩኻን ማለት እኮ እዩ። ሕጂ ኸኣ እሞ ንጉሰ፣ ነቲ ዓሌታውነትካ ድንቁርናን ክፋእን ወሲኽካሉ። እንዳ ንሕና እኮ ሕብርና እዩ ልክዕ ከም ናቶም ዘይኮነ እምበር፣ ፍረ መልክዕና እኮ ዳርጋ ናይ ፈረንጂ እዩ። ዋላ ድሓን ፈረንጂስ ግደፎ። ከምዞም ህንዲ ወይ ኣዕራብ ገይሮም ከ ዘይርእዩና። ሓቅኻ እንዲኻ ንጉስ ሓወይ። ግና እቲ ሕብሪ በይኑ ኣይኮነን ዝሰርሕ። ሕብሪ ምስ ባህሊ እዩ ዝተኣሳሰር። ዋላ ሓንፈጻት ኮይኖም ዳርጋ ውጹኣት ጸዓዱ ዝመስሉ እኮ እዮም ምስ ጸለምቲ ዝምደቡ። ኣዕራብ ኢኹም ትመስሉ እሞ ኣዕራብ ኢኹም ኣይብልዎምን እዮም። ባህሎም፣ ልምዶም፣ ውሽጣዊ እምነቶም ጸለምቲ ምዃኖም ዋላ እቶም ጸዓዱ ዝመስሉ ሓናፍጽ እዮም ብኹርዓት ዝዛረቡ። ኣነ ናብዚ ክመጽእ ከለኹ ኣብ ፈለማ መዓልታት ኩሉ ግዜ እየ ዝስንብድ። ኣብዚ ጸሊም ክንበሃል ከለናሲ እንቋዕ ኣይሰምዑና እየ ዝብል። ምተወራዘዩልና ነይሮም። ዘይዝስ ወራዘየለይ እዩ ዘሎ እምበር፣ ፍሉያት ምዃንና ደኣ መዓስ ጠፊእዎ? ሓቅኻ ኢኻ ንጉሰ። ከም በዓል ንስኻ ዝኣመሰልኩም ፍሉያት ሰባት መሊእኩምና ኢኹም። ካብ ስልጣነን ምስትውዓልን ተፈሊኹም፣ ኣብታ ናይ በይንኹም ናይ ድንቁርና ዓለም ፈጨጭ ትብሉ ድማ ኣለኹምና። ግደፍ በታ ወዲ ትጸረፍ። ንስኻ እኮ ኢኻ መጀመርታ ነብስኻ ጸሪፍካ። ነብስኻ ንተዋርድ ሰብ ደንቆሮ እንተበልኩኻ እሞ እንታይ ኣበሳ ኣለዎ? ነብስኻ ኣይተዋርድ። ጸሊም ቆርበትካ ምልክት ድኽነትን ድሕረትን ኣይኮነን። ነእምሮኻ ስርሓዮ እንዳኣለይ ዝበልኩኻ። ከመይ ከመይ ገይራያ እዛ ዕላልናስ ናብዚ ናይ ጸሊምን ዘይጸሊምን ክትዕ ተቐይራ ደቀይ? ዘይሰፍ እዩ ናብ ከመይ ቀይርዋ? ንመንግስትና ዘጸልሙ ምስ በልካዮ እኮ እዩ ነዚ ናይ ሃገርና መንግስቲ ጸሊም እዩ ዶ ገለ ክብል ጀሚሩ። ኣጸሊሞሞ ማለት ኣኽፊኦሞ ማለት እዩ፣ እታ ወዲ ይርዳእካ ተኾይኑ። ደሓን፣ ደሓን። ንዓኻ ተረዲኤካ ኣለኹ። እሞ ዘይቅጽለልካ ደኣ ሚልዮን ሓወይ። ነዞም ንመንግስትና ዝቃወሙ ጉጅለታት ከተድንቖም እየ ዝሰምዕ እሞ፣ ገለ ብዛዕባኦም ክሓተካ እየ ደልየ። እቲ ቀደምሲ ትዝክር ተኾንካ፣ ነዞም ሓለፍትናሲ ትግራዎት እዮም፣ ትግራዎት ስለ ዝኾኑ እዮም ጽቡቕ ገይሮም ዘይሕዙና ዘለዉ ይብሉ ነይሮም። ትዝክሮ ዶ ሚልዮን? ኣይዝክሮን እየ ክብለካ እዩ እዚ። ይዝክሮ እየ ደሓን። ቅሰን። ሕጂ እሞ እንታይ እዩ እቲ ሕቶኻ? ሕጂ ደኣ እሞ ከመይ ገይሮም እዮም ገሊኦም ንሕና ትግራዎት ኢና፣ ገሊኦም ድማ ትግራዎት ኣሕዋትና እዮም እናበሉ ኣንጻር መንግስትና ዓዘፍዘፍ ዝብሉ ዘለዉ? እንዳ ኣብቲ ዘይትሓስቦ ይብልካን። ገለ ኸስኻስ ንመራሕትና ትግራዎት እንተኢሎሞምሲ፣ ትግራዎት ኣሕዋትና እዮም ይብሉኻ እንተ ነይሮም፣ ሕጂ ደኣ ንመራሕትና ኣሕዋትና ዘይብልዎም። ሎጂክ እኮ ኢኻ ኣምጺእካሉ። እስኪ ሕጂ እስከ መልሳ እዛ ግድል ናይ ሃብቲ። ቁርጽያ በል ውጻያ ይብሉ ንሳቶም ተረኸቡ። ንጉሰ ሓወይ፣ ናይ ቀደም ደርፊ ዘኪርካኒ። እምበኣር ንስኻ እውን ኣርኪብካላ ኢኻ። ናብ ናይ ዕድመ ክትዕ ከይቅይራ ሚሊ። ደሓን እዚኣ ትጽንሓልና ኣብቲ ኣሎ። እንታይ ከም ዝምልስ ክሰምዖ ደልየ ኣለኹ። ኣብቲ ዘለኻዮ ሃገር ምሳኻ እንድዮም ዘለዉ። ኣሽሓት ኪሎ ሜትራት ካብኣቶም ኣርሒቕካ መጺእካ ንዓይ እንታይ ትብለኒ? መልሲ የብሉን ማለትኩ እዩ። ኣነ መልሲ የብለይን ማለት ንሳቶም መልሲ የብሎምን ማለት ኣይኮነን። ትዝክርዎ እንተኾንኩም፣ ወለዶ ምጽብጻብ ወላ ሓንቲ ፋይዳ ከም ዘይብሉ እየ ዝነግረኩም ነይረ። ነታ ጸጉሪ ከም ድላይኩም ጌርኩም ክትንጽልዋ እንተፈተንኩም፣ ምናልባት ሰሊጡኩም እንተተባህለ፣ ካልእ ጸጉሪ ኢኹም ክትረኽቡ። ኣነ ደኣ እሞ ኣይኮነን እዞም ንመሳሰል ህዝብስ፣ ብምሉእና ኣፍሪቃውያን፣ ካብኡ ሓሊፍና ድማ ኩሉ ዓሌታት ሰብ ካብ ሓደ መበቆል ዝመጸ እዩ ኢለ እንድየ ዝኣምን። ከምኡ ደኣ ኩላትና ንኣምን። ኣብቲ ዝሓተካ ዘሎ ግዳ ዘይትምልስ። እምልስ እኮ እየ ዘለኹ። ሰበ ስልጣን እዚ መንግስቲ መበቆሎም ካብ ካልእ ሃገር ስለ ዝኾነ ኣይኮኑን ከምዚ ጨካናትን ዓመጽትን ኮይኖም። ዓማጺ ካብዚ የብሉ፣ ካብቲ የብሉ። ሕጂ ድማ ምስ ትግራዎት ኣሕዋት ኢና እንተበሉ እዞም ተቓወምቲ ትብልዎም ዘለኹም፣ ኩሎም ድዮም ዋላ ኣይኮኑን ኣይፈለጥኩን። ጌጋ ዘለዎም ኣይመስለንን። ሕውነት መን ይጸልእ? ወሸለ እቲ ሕውነት ስዒሩ ነቲ ኲናት ኣትሪፍዎ። ካብዞም ትብልዎም ዘለኹም ብሕውነት ኣመሳሚሶም ሰበ ስልጣን ትግራይ ንኤርትራ እንተዝወሩ፣ ኣብ ትግራይ ተፈጺሙ ንዝብልዎ ግፍዒ ድማ ኣብዚ ኣብ ልዕሊ ኤርትራውያን ሕነ ብምፍዳይ ይዳቐስ ዝብሉ ኣለውዎም። ከማኻትኩም ሓደ ዓይነት ኣይኮኑን። ከምዚ ሕሰቡ ተባሂሎም ስለ ዘይንገሩሲ፣ ናብ በበይኑ ሓሳባት እዮም ዝፈናጨሉ። ከመይ ጌርካ ደኣ ኢኻ ካብኣቶም ተስፋ ትገብር፣ ኣንታ ሚልዮን ሓወይ? ከም ድላዮም ክሓስቡን ዝሓሰብዎ ክገልጽዎ ምኽኣሎምን እየ ዝቐንኣሎም። ብኣታቶም ዘይኮንኩ ተስፋ ዝገብርሲ፣ እቲ ንሳቶም ብነጻ ዝካትዕዎን ዝተሃናነጽዎን ንዓና ኣርኣያ እንተኾነና እሞ፣ ገለ እንተገበርና እየ ዝተስፎ። እዋእ፣ እዋእ፣ እዋእ። ካብዚኣቶምሲ ይባልሃና ደኣ ሚልዮን ሓወይ። ንሓድሕዶም ከይዋድኡ እዮም ዘፍርሁኻ። ኣታ እዚ ዴሞክራሲ ዝበሃልሲ እምበር ዶባናስ ክሰርሕ ይኽእል እዩ እናበልኩ እየ ዝግረም። ንሳቶም እንተዝነፍዑ ደኣ እሞ ንዓና እውን ከእምኑና እኳ ምኸኣሉ ነይሮም። እንተ ረኣኻዮም ግና፣ ኤርትራውያን በበይኑ ኣውራጃ ዘለና ኣይንራኸብን ኢና ኢሎም ንህዝብና ክፈላልዩ ፍትኑ እሞ፣ ተመሊሶም ድማ ምስ ትግራይ ግና ሓደ ኢና ይብሉኻ። እዚኣ ደኣ እሞ ግጥምቲ እንድያ ኣብቲሎ። ካድራትና እኳ ነዚ ኩሉ ኣቐዲሞም በጺሖም እዮም። ብሓጺሩሲ ካብ ወያነ እዮም ተላኢኾም። ነቲ ኤርትራውነት ዝበሃል ኣፍሪስኩም ከምዚ ዓይነት ኣተሓሳስባ ዝርኡ እኮ እዮም ኢሎሞም። እንታይ ትብሎም እዚኣቶም? ናይ ከደምቲ ከደምቲ እየ ዝብሎም ኣነ። በቃ ከደምቲ ስኩዌር። ሃብትሽ፣ ምስኣቶም እንዲኻ ዘለኻ። ወይ ተኻቲዕካ ስምዓዮም፣ ወይ ድማ ቁሩብ ካብ ዘለኻዮ ገለ ካብ ናታቶም ውሰድ። ትግራውነት ክወስድ ደሊኻዮ? እቲ ናይ ፍትሕን ሰብኣውነትን ዝበሃል ኣምራት እምበር ከመይ ትምልሶ? እዚ መንግስቲ ኣብ ሃገርና ቅሳነት ከሊኡና ከይኣክል፣ ፖለቲካዊ ጽልኡ ንምሕያል ህይወት ዜጋታትናን ጎረባብትናን ዝልክሞ ዘሎኸ ከመይ ትሪኦ? ነዛ ናይ ወያነ እከይ ተልእኾ ክምልሳ ስለ ዘይከኣለ እኮ እዩ ካልእ ዘምጻልካ ዘሎ። ቅድም እኮ ሃገር እያ ክትህሉ ዘለዋ። ኣረዳእዮ እባ ሃብቲሎ። ኣነስ ረብሪበ እየ። ኣነ እውን እኳ ሃገር ምስ ህዝባ ክትህሉ እየ ዝደሊ። ደሓን ሚልዮን፣ ቅሰን ጥራይ። ኩሉ እቲ ክኸውን ዘለዎ፣ እዞም መራሕትና ኣቐዲሞም ፈሊጦሞ ኣለዉ። ዓቕሊ ጥራይ ንግበር እምበር፣ ኣባይና ኣጥፊእና ኤርትራውያን ንሓድሕድና እሂን ምሂን ክንበሃሃል ኢና። ይውዓዮም ደኣ እዞም ተገሪሆም መሳርሒ ወያነ ዝኾኑ ዘለዉ እምበር፣ እቶም ሃገሮም ዘይከሓዱሲ፣ ኣነ ኣነ ከም ዝመስለኒ መንግስትና ምሕረት ክገብረሎም ይኽእል እየ ዝብል። መንግስትኹም መሓሪ እንተዝኸውንሲ፣ ብዙሓት ዝመሓሩ ትሕቲኡ ኣለዉ። ብኡ መርኣየና ነይሩ። ኢለኩ እየ ኣብቲሎ። ሚልዮን ክትዕ እንተበርቲዓቶ፣ በቃ፣ ንመንግስትና ምውቃስ ጥራይ ሓይሉ። ሓንሳእ ናይ ማእሰርቲ ዕልለካ፣ ጸኒሑ ናይ ቁጠባ፣ ተመሊሱ ኸኣ ናይ ምሕሳብ ዶ፣ ዋላ ምዝራብ ናጽነት፣ ምንቅስቓስ ዶ፣ በይዶ፣ በይዶ ክብል፣ ናይዚ ኣበይ ክውዳእ?